حانت فقري حانت بيت كريستيان ميديا بزتفالالي قانقوتات اب حدا املخو بيت استوهبنا تصقا وشتنا خنمرمرو بفقري اب حانت بيت كريستيان كنعبد حبرتنا ملكت فقرنا حانت فقري حانت بيت كريستيان ميديا حانت فقري حانت بيت كريستيان ميديا سلام تخطاتلتي حانت فقري حانت بيت كريستيان ميديا نلومي قدسات ملأختن قدسان سبن منيم فلليوم كزبل قداماي كفال حزنا لكم قريبنا لنا مكتالكم نعدمنا نبلوكم سلا كله ازغافير املاح استمسغنا يكون امين. قدسان ملأختن قدسان سبات منيم تلقوم قدسان زبل قال نصحان فوليات زبل ترجم يهبنا الزقال زي نايز غابير ناي بحري مقدسي እግዚአብሔር በባህሪው ቅዱስ ለዝኾነ ቅዱሳን ዝብል ቃል ነቶም በባህሪው ቅዱስ ዝኾነ አምላኽ ዘገልግሉ መላእኽትን ሕያወት ወይቃ ለዋሃት ሰባት ዝወሃብ መላእኽት ቅዱሳን ንብሎም ምክንያቱ በቅድስናን ብንጽሕናን ነቲ ቅዱስ አምላኽ ስለዘገልገሉ ኣብዚ መዓርግ ናይ መላእኽቲ ዝበጽሑ ለዋሃትን ሕያወትን ሰባት እውን በዚ ናይ ቅድስና ሽም ይጽውዑ بعلو زغابير ون انا قدس يمو قدسان كنو يبل زللوية 19 قداماي بيتروس حادة كاب 15 ساب 16 النبيات حواريات صادقان سماعتات كلهم نتي قدس أملاح قبلو هيوتهم مسوعت غيرهم سلزهابون نشمو سلزمسكورون بتقادل أمن بترفاتهم ናይ ቅድስናን ናይ ብጽዕናን ማዕረግ ተዋሂብዎም እዩ ወይታናን መድሓይና ኢየሱስ ክርስቶስ እውን ባዕሉ በቲ ሓቂ ቀደሶም ቃልካ ሓቂ ይብል ዮሐንስ 17:17 ቅዱስ መጽሓፍ ብዛዕባ ቅዱሳን ብብዝሒ ኣብ ርእሲ ምዝራቡ ነዞም ቅዱሳን እዚኣቶም ምኽባርን ምቕባልን ነቲ ብባህሪኡ ቅዱስ ዝኾነ ኣምላኽ ምኽባርን ምቕባልን ምዃኑ ይገልጸልና ማቴዎስ 10:4 ሉቃስ 10:16 ንመልከት ንቅዱሳን ዘኽበረ ባዕሉ እግዚአብሔር እዩ ንሱ ዘኽብሮ ከዓ ማንም ክንዕቆ ኣይክእልን እዩ ቅዱስ መጽሓፍ ንቅዱሳን ኣብ ቅድሚ እግዚአብሔር ዘለዎም ተሰማዕነት ብዝተፈላለየ መልክዕ ይገልጽ እዚ ሓድሽ እዩ እዚ ከዓ ብሉይ ኪዳን ንብሎ ዘይኮነስ ኣብ ዝኾነ ኪዳን ጎይታ ዘኽብሮም ብዘይ ዕጽፍ ቃሉ ክንርኢ ይግባአና ኣነ ቅዱስ የሞ ቅዱሳን ኩኑ ዝበለ አምላኽ ነውስ ወከፍና ናብቲ ናይ ቅድስና ክብሪ ፀውዕና እዩ እዚ ክንብል ከለና ግና ከምቲ ገለገለ ሰባት ዝብልዎን ከም ዝሓስብዎን ካልኦት እንታይ ክገብሩልና ንሕና እውን ቅዱሳን ኢና ብምባል ዘይኮነስ نوس وكفنا استتصوعنا له نصبغ سراح سلازخونهم أبتي استتصوعنا له بوتا ألنا دو زبل حطو كنملس كنكال إيقبانا بزخونا قلنا سلا قدسان ازي كابلنا اسكا قدس مصحف موكس بمقبار سلا نوس وكف سرحو من أمالاد النطو من نرأهم أمالاد النطو مملاد مالد حادث لكال زغبرو لمنان صلوتني زمالد زلمن زغابير كخون كله زمالو دخا قدسان يوم لمنا وي مملاد زد ليلو مخنيات زغابير كاب ناي حاتيات صلوت ناي صادقان صلوت بزبلص ابكنو قبلون تفصامن بمخانيو نابنت مزمور 34:15 أذان زغابير نبصات كان أذانو كا نبقاوياتهم إن ناي حات مسوعي أبكن زغابير أصيافيو ناي صادق صلوت جن أبكن قبوليو مثالي 10:5 زغابير كاب حات أن يرحق ناي صادق كان صلوت جنا يسمع مثالي 10:5 فمون قدس يوحنس نزغابير بقبو كوينوم نزلمنو كمز سمعهم كجلس انقلو كمتي فؤاد جيرنا حد نجر انت لمنا يو يسمعنا يبل سلازي قدسان كمناتو فؤادن دليتن سلازي قبرو لمنهم يسمعهم
ብዝበለጸውን ጻድቃን ሓጠኛታት ወገኖም ዝልምንዎ ልመና ኣብ ቅድሚ እግዚአብሔር ብዝበለጸ ተቐባልነት ኣለዎ። ምኽንያቱ እግዚአብሔር ምንምኳን ሓጥኣን ብኽፉእ ስርሖም እንተሓዘነ ብሳህሉ ምሕረቱ ዝምሕረሎም ምኽንያት ስለ ዝደሊ ናይ ቅዱሳን ልመና መንገዲ ይገብሮ። ኮይኑ ግን ኣብ ዘመንና ብዙሓት ሰባት ብዛዕባ ናይ ቅዱሳን ኣማላድነት ክግበር እንከሎ ዘይቅበሉን ዘይሰምዑን ኣለዉ። ንምዃኑ ቅዱሳን ከማልዱልና ባዕልና ዲና መሪፅናዮም? እቲ መልሲ ኣይኮነን። ቅዱሳን ኣብ ክንዲ ዝበደሉ ሰባት ክልምኑ ከማልዱ ዝኣዘዘን ዝሓገገን ባዕሉ እግዚአብሔር እዩ። እስከ ብመጽሓፍ መሰረት ኣማላድነቶም ንርአዩ። ኣብ ኦሪት ዘፍጥረት 20 ኣብ 1-7 ኣቦ ብዙሓን አብርሃም ናብ ጌራራ ተሰዲድሉ ኣብ ዝነበረሉ ግዜ ናይቲ ሃገር ንጉስ ንሰበይቱ ንሳራ ኣሕዲግዎ ነይሩ። ኮይኑ ግን እግዚአብሔር ለይቲ ብሕልሚ ሰበይቱ ክመልሰሉ ድሕሪ ምእዛዙ ነቢይ እሞ ምእንቲ ክድሕንካ ንሱ ይጸልየልካ ብምባል ባዕሉ እግዚአብሔር ንአቤሜሌክ ንስኻ ብቐጥታ ናባይ ለምን ሰበይቱ ግን ምለሰሉ ክብሎ እንዳኸኣለ እንከሎ ነቢይ እሞ ምእንታኻ ይጸሊ ዝበሎ ንምንታይ እዩ? ከምኡውን ኢዮብ ክሪእዎ ዝመፁ 3 ኣዕሩኽቱ ብዛዕባይ ከምቲ ኢዮብ ባርያይ ዝገበሮ ጌርኩም ቁኑዕ ስለ ዘይተዛረብኩም ኣባኻን ኣብ ክልቲኦም መሓዙትካን ኮራይ ተቓጺሉ እዩ። ኢዮብ ባርያይ ንዓኹም ክጽልየልኩም እዩ፣ ንዕኡ ከዓ ቅበሎ። ከም ኢዮብ ባርያይ ጌርኩም ብዛዕባይ ስለ ዘይተዛረብኩም ምእንቱ ኢለ ከምቲ ንዕሽነትኩም ዝግባእ ኣይገብርን እየ በሎም። ኣብዚ እግዚአብሔር ነዞም ሰባት ባዕሉ ተገሊጹ እንዳዘራረቦም ከሎ ብቐጥታ ናባይ ጸልዩ ይቕረ ክብለልኩም ኣይበሎምን። እንታይ ደኣ ነቲ ተፈቲኑ ዝወፀ ከም ወርቂ ዝተፈተነ ፈታዊ ኢዮብ ክብሩ ንኽገልጽ ምእንትኦም ክጽልን ናብኡ ክኸዱን ከዓ ኣዘዞም። በዚ መሰረት ከዓ ኢዮብ ስለ 3 ኣዕሩኽቱ ዝለመኖ ዝጸለዮ ጸሎት እግዚአብሔር ተቐበሎ። ኢዮብ 42:7-9 ቅዱስ ጳውሎስ እውን ኣማላድነት ናይ ቅዱሳን ስራሕ ምዃኑ ብግልጺ ክዛረብ እንከሎ ኣባና ከዓ ናይ ምትዕርራቅ ቃል ገበረ። ስለዚ እግዚአብሔር በኣና ከም ዝልመን ስለ ክርስቶስ መልእኽተኛታት ኢና ይብል። ካልኣይ ቆሮንቶስ 5:19-20 እግዚአብሔር ንቅዱሳን ፈተውቱ ስለ ዝኾኑ ክልምኑ ኣብኦም ናይ ምምላጥ ጸጋን ቃልን ገበረ። ስለዚ ምምላጥ ባዕሉ እግዚአብሔር ዝገበሮ መንገዲ እዩ። ኣማላድነት ናይ እግዚአብሔር ናይ ጸጋ ህያው ምኽንያቱ ብስነ ምግባሮምን ዝደኸሙን ጸሎቶም ከም ናቱ ፍቓድ ዘይኮነ ተነሳሕቲ ሓጥኣን ናቱ ፍቓድ ብዝፈልጡን ብዝፈጸሙን ብምግባርን ብትርፋትን ብዛዕበዩ ጻድቃን ንኽርድኡ ምግባር ናይ ለውሃቱ መግለጺ እዩ። ስለዚ ምምላድ ናይ እግዚአብሔር ፈታሕትነትን ፈራድነትን ዝጻረር ዝቋወም ዘይኮነስ ኣብቲ ናይ ኣብነት ርህራይ እውን ዝለዓለ ኩሎም ከምቶም ጻድቃን ፈተውቱ ዘይኮኑ ከይበለ ብናይ ጻድቃን ጸሎት ሓጥኣን ክጥቀሙ ገበረ። ነዚ መሰረት ከም ምግባርያ ሐዋርያዊት ካቶሊካዊት ቤተክርስቲያን ንጻድቃን ከማልድዋ ኣእዳዋ ትዝርግሕ። ናብ ቅዱሳን ኣማላድነት ካብ መጽሓፍ ቅዱስ እዞም ዝጠቐስናዮም ጥራይ ዘይኮነስ ከምኡውን እዚ ስልጣን እዚ ከም ዝተዋህቦም ስለ ዝፈልጡ ስለ ህዝቦም ከም ዝጸልዩን እግዚአብሔር ከም ሰምዖምን ይገብረና። ኣብ ኦሪት ዘፍጥረት 18:22 እግዚአብሔር ንአብርሃም ስለ ሶዶምን ጎሞራን ጥፍኣት ኣብ ዝነበረሉ ግዜ ንኽምሕሮም ደጋጊሙ ለመነ። አብርሃም ግን ኣብ ቅድሚ እግዚአብሔር ደው ኢሉ ነበረ ይብል። እዚ ዝረዳእና እግዚአብሔር ቅድሚትን ድሕሪትን ሓልይዎ ዘይኮነስ አብርሃም ናይ እግዚአብሔር ምሕረት ይልምን ከም ዝነበረ እዩ።
አብርሃም ንእግዚአብሔር ክልምን ከሎ እንታይ እተወካ አምናተይ ፍርዲ ተኣትፉ ኣይበሎን እኳ ልመኖ ተቐቢሉ ስለ ሰዶም ጥፍኣት ኣብ ውሽጣ 50 ጻድቃን እንተሃለዉ ኣይትምሕርንዶ ኢሉ ኣብ ዝለመነሉ ግዜ እግዚአብሔር እንድሕር ሃልዮምስ ምእንቶኦም ክምሕራየ በሎ እንተኾነ ኣብ ሰዶም እንኳን 50 እውን ስለ ዘይተረኽቡ ጠፍአ ንሰዶምን ጎሞራን ጥፍኣት ምኽንያት ሓጢኣቶም እኳ እንተኾነ ኣብታ ከተማ 10 ጻድቃን እንተዝህልዉ ነይሮም እግዚአብሔር ስለ እዞም 10 ጻድቃን ክምሕራ ከም ዝሓሰበ ባዕሉ ብዘይዕፀፍ ቃሉ ስለቶም 10 ኣይጥፍኣን እየ ከም ዝበሎ ንርኢ ኮይኑ ግን እዞም 10 ጻድቃን ስለ ዘይተረኽቡ እታ ከተማ ጠፍአት ብናይ አብርሃም ጸሎት ብናይ 10 ጻድቃን ምህለላውን ኣብ ሰዶም ዝነበረ ሓጥኣን ክመሓሩ ካብ ገበረ ካብ ሓሰበ እግዚአብሔር ስለ ጻድቃን ክብል ሓጥኣን ከም ዝምሕር ብግልጺ ኣቐሚጥዎ ንርኢ ካልኡን ሙሴ ኣብ ደብረ ሲና 10 ቃላት ዝተጻሕፈሉ ጽላት ሒዙ ናብ ህዝቡ ኣብ ዝተመልሰሉ እዋን እስራኤላውያን ኣምልኾ ጣዖት ስለ ዝጀመሩ እግዚአብሔር ተቆጢዑ ሕጂ ኹራይ ኣብኦም ክነድድ እሞ ክውድኦም ሕደገኒ ንዓኻ ድማ ዓብ ህዝቢ ክገብረካ ይበሎ ሙሴ ኣብ ቅድሚ ኣምላኹ ጸለየ ካብቲ ነዳዲ ኩራኻ ደኣ ተመለስ ካብተን ህዝብኻ ክትገብሮ ዝሓሰብካዮ ክፉእ ድማ ተጣዓስ በሎ ኣብዚ ግዜ እዚ ኩርኡ ነዲድ ከጥፍኦም ዝሓሰበ ናይ ሙሴ ኣማላድነት ተቐቢሉ እግዚአብሔር ድማ ካብቲ ንህዝቡ ክገብሮ ኢሉ ተዛሪብዎ ዝነበረ ክፉእ ተጣዕሰ ይብል ዘጸአት 32 ካብ 10 ክሳብ 14 ነዚ ሙሴ ኣብ ዘዳግም 19 ካብ 18 ክሳብ 19 እግዚአብሔር በኣኻትኩም ነዲሩ ከርዩ ዝገበራ ኹራ ከየጥፍኣኩም ፈራሕኩሞ ብዛዕባቲ ኣብ ቅድሚ እግዚአብሔር ክፉእ ዝኾነ ምእንቲ ከይተኸርይዎ ዝገበርኩሞ ኩሉ ሓጢኣት ከምቲ ቀዳማይ እንጀራ ከይበላዕኩ ማይ ከይሰተኹ 40 መዓልትን ለይትን ኣብ ቅድሚ እግዚአብሔር ተደፋእኩም በታ ግዜቲኣ እውን እግዚአብሔር ሰምዓኒ ዘዳግም 9 ካብ 18 ክሳብ 19 አቤሜሌክ ናይ ጌራራ ንጉስ ሰበይቲ አብርሃም ሳራ ኣብ ዝወሰደሉ እዋን እግዚአብሔር ብሕልሚ ተገሊጹሉ ሰበይቱ ክመልሰሉን ስለ ሓጢኣቱ ክጽልየሉን ንአብርሃም ነጊርዎ ነቢይ እሞ ምእንተኻ ክትጽልዩ ከምኡውን ክትድሕን ኢኻ ዘፍጥረት 27 ብናይ አብርሃም ጸሎት አቤሜሌክ ደሓነ ኢዮርብዓም ዝተባህለ ናይ እስራኤል ንጉስ ጣዖት የምልኽ ስለ ዝነበረ ሓደ ነቢይ ይመኽሮን ይግስጾን ነይሩ ኮይኑ ግን እቲ ነቢይ ስለ ዝገሰጾ ብትዕቢት ንኽሕዞ ኣእዳው ዘርግሐ ብኡ ከዓ ኢዱ ደረቐት ሽዑ ነቲ ነቢይ እዛ ኢደይ ክትመልሰለይ በጃኻ ኣብ ቅድሚ እግዚአብሔር ኣምላኽ ተማህሊልካ ምእንታይ ለመኖ ኢሉ መለሰሉ እቲ ናይ ኣምላኽ ነቢይ ከዓ ኣብ ቅድሚ እግዚአብሔር ተማህለለ እታ ኢድ ንጉስ ከዓ ናብኡ ተመልሰት ከም ቀደማ ኮነት በቲ ናይ ነቢይ እግዚአብሔር ጸሎት ደሪቑ ዝነበረ ናይ ንጉስ ኢድ ሓወ ቀዳማይ ነገሥት 13 ካብ 1 ክሳብ 6 ሰላም ተኸታተልቲ ሓንቲ ፍቕሪ ሓንቲ ቤተ ክርስቲያን ሚድያ ንሎሚ ሒዝናዮም ዝነበርና መደባት እዚኦም መስሉ ነይሮም ኣብ ካልእ ግዜ ብኻልእ ክሳብ ንራኸብ ሰላም እግዚአብሔር ኣምላኽ ስለ ኩሉ ነገር ዝተመስገነ ይኹን ኣሜን